ኣሜን። ንጸሊና እምበኣር ሕጂ። እግዚኣብሔር ይመስገን። እግዚኣብሔር ብቓሉ ኸኣ ክዛረበና፣ ነዚ ግዜ ድማ መንፈስ ቅዱስ ይቋጻጸሮ። ኣብ ቅድሚ ጎይታ ክንቀርብ ኢና። እግዚኣብሔር ይመስገን። ተኽኢልና ካብ ዘለናዮ ጠጠው ኢልና፣ ብርግጽ ጠጠው ኢልና ኢና ጸኒሕና፣ ግን ካብ ወንጌል ዮሃንስ ምዕራፍ 4 ሓቢርና ነታ ቃል ከነንብባ ኢና እሞ ሽዑ ጸሊና ናብቲ ጎይታ ክዛረበና ዝደለዮ ናብኡ ክንከይድ ኢና ማለት እዩ። ክብሪ ንኣምላኽ ይኹን ብሽም የሱስ ክርስቶስ። ኩልና ሒዝና መጽሓፍ ቅዱስና፣ መጽሓፍ ቅዱስና ሒዝና ካብ ቁጽሪ 1 ከነንብባ ኢና። እግዚኣብሔር ይመስገን። ድምጽኹም ከኣ ክሰምዕ ደሊ እየ። ኩልና ዓው ኢልና ክንጽሊ ኢና፣ ከነንብባ ኢና ብሽም የሱስ። ጎይታ ኸኣ፣ ምሳይ ኪዱ፣ ብሓንሳእ ንኺድ። ጎይታ ኸኣ፣ እቶም ፈሪሳውያንሲ የሱስ ካብ ናይ ዮሃንስ ዝበዝሑ ደቀ መዛሙርቲ ከም ዝገበረን ዘጥመቐን ምስ ስምዖም ምስ ፈለጠ፣ ግናኸ ደቀ መዛሙርቱ ደኣ እምበር የሱስ ባዕሉ ኣየጥመቐን፣ ምድሪ ይሁዳ ሓዲጉ ናብ ገሊላ ተመልሰ። ብሰማርያ ንምሕላፍ ከኣ ናይ ግዲ ኾኖ። ኣብ ጥቓ እታ ያዕቆብ ንዮሴፍ ወዱ ዝሃቦ ምድሪ ዘላ ሲካር ናብ እትበሃል ከተማ ሰማርያ መጸ። ኣብኡ ኸኣ ዔላ ያዕቆብ ኣሎ። የሱስ ከኣ ብምኻድ መገዲ ደኺሙ ኣብ ጥቓ እቲ ዔላ ተቐመጠ። እቲ ግዜኡ 6ይቲ ሰዓት ኣቢሉ ነበረ። ካብ ሰማርያ ኸኣ ሰበይቲ ማይ ክትቀድሕ መጸት። የሱስ ድማ፣ "ማይ ኮታ ኣስትይኒ" በላ። ደቀ መዛሙርቱ ግና ዝብላዕ ክዕድጉ ናብ ከተማ ከይዶም ነበሩ። ኣይሁድ ምስ ሳምራውያን ኣይተሓባበሩን እዮም እሞ፣ እታ ሳምራዊት ሰበይቲ፣ "ንስኻ ኣይሁዳዊ ክነስኻስ፣ ካባይ ሳምራዊት ሰበይቲ ደኣ ከመይ ኢልካ ማይ ክትሰቲ ትልምን ኣሎኻ?" በለቶ። የሱስ ድማ፣ "ህያብ ኣምላኽን እቲ ኣስትይኒ ዝብለኪ ዘሎ መን ምዃኑን እንተ ትፈልጥስ፣ ንስኺ ግዳ ምለመንክዮ ኔርኪ፣ ንሱ ኸኣ ማይ ህይወት ምሃበኪ ነይሩ" ኢሉ መለሰላ። እታ ሰበይቲ ድማ፣ "ጎይታይ፣ መቕድሒ የብልካን፣ እዚ ዔላ ኸኣ ዓሚቕ እዩ። እቲ ማይ ህይወት ደኣ ካበይ ትረኽቦ? ንስኻዶ ካብቲ ነዚ ዔላ እዚ ዝሃበና፣ ንሱ እውን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ትዓቢ ኢኻ?" በለቶ። የሱስ ድማ፣ "ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ። እቲ ካብቲ ነዚ ዝህቦ ማይ ዝሰቲ ግና፣ ኣነ ዝህቦ ማይ ካብኡ ንዘለኣለም ብህይወት ዝፍልፍል ዓይኒ ማይ ክኸውን እዩ እምበር፣ ንዘለኣለም ኣይጸምእን እዩ" ኢሉ መለሰላ። ሃሌሉያ። እግዚኣብሔር ኣምላኽና፣ ብየሱስ ክርስቶስ ስም ክብሪ ንህበካ ኣለና። ንስኻ እግዚኣብሔር ዓብይን ክቡርን ኣምላኽ ስለ ዝኾንካ ንዓኻ ክብሪ ንህብ ኣለና። እግዚኣብሔር ኣቦ፣ እዚ ግዜ እዚ ናትካ እዩ። መንፈስ ቅዱስ፣ ንስኻ ነዚ ጉባኤ ተቖጻጸሮ። ብኢየሱስ ክርስቶስ ስም ንልቢ ነፍሲ ወከፍና ተዛረብ። እግዚኣብሔር ኣቦ፣ ልብና ንስኻ ትፈልጥ፣ መምጽኢና ጉዳይ ንስኻ ትፈልጥ፣ ዘድልየና ንስኻ ትፈልጥ። መንፈስ ቅዱስ፣ ንስኻ እግዚኣብሔር ከምቲ ንስኻ ዝደለኻዮ ጌርካ፣ እግዚኣብሔር ኣቦ፣ ሎሚ መዓልትን ሎሚ ምሸትን በዚ ሰዓት እዝን ክትርከበልና ብኢየሱስ ክርስቶስ ስም እጽሊ ኣለኹ። እግዚኣብሔር ኣቦይ፣ ኣነ ድማ ጎይታ ኣብ ቅድሚ ኣሕዋተይን ኣብ ቅድሜኻን እግዚኣብሔር ኣቦ ሞገስ ረኺበ፣ እግዚኣብሔር ኣቦየ፣ ነዚ ዘይሓልፍ ሰማይን ምድርን ዝፈጠረ ህያው ቃልካ እግዚኣብሔር ክዛረብ ዕድል ስለ ዝሃብካኒ የመስግነካ። እግዚኣብሔር ኣቦ፣ ምሕረትካ ስለ ዝበዝሓለይ ድማ የመስግነካ። ብደምካ ሸፍነና። ብኢየሱስ ክርስቶስ ስም ኩሉ ሓይሊ ጸልማት ኣሰርና። ንስኻ በይንኻ ክበር፣ ብኢየሱስ ክርስቶስ ስም። ኣሜን። ኣሜን። ሃሌሉያ። ኣብ ዘለኹሞ ኮፍ በሉ። ሎመዓልቲ ኣርእስቲ ሂበያ ዘለኹ ካብ ያዕቆብ ይዓቢ። ኣሜን። ካብ ያዕቆብ ይዓቢ ዝብል ኣርእስቲ እየ ሂበያ ዘለኹ። ብዙሕ ግዜ የሱስ ካብ ኣብርሃም፣ ቅድሚ ኣብርሃም ከም ዝነበረ ነግረና እዩ። ካብ ሰሎሞን ከም ዝዓቢ መጽሓፍ ቅዱስ ይነግረና እዩ። ሎሚ ድማ በቲ እዛ ኣብዚ ቅዱስ ቃል ተጻሒፋትልና ዘላ ንየሱስ ዝሓተተቶ፣ "ንስኻ ካብ ኣብርሃም፣ ካብ ያዕቆብ ኣቦና ዶ ትዓቢ ኢኻ?" ዝበለቶ፣ የሱስ ከም ዝዓቢ ሎም መዓልቲ ከኣ ክንርኢ ኢና። እግዚኣብሔር ይመስገን። ኣሜን። ክብሪ ንኣምላኽ ይኹን። ሕጂ እንታይ እንታይ ኢልና ኢና ክንርኢ እንድሕር ኢልና፣ የሱስ ክርስቶስ ብመገዲ፣ ከምዚ ሕጂ ከነንብቦ ዝጸናሕና፣ በየናይ መገዲ ይሓልፍ ነይሩ? ኣብ ደገ ኣለዉ፣ እተው በልዎም ኢኹም። እግዚኣብሔር ይመስገን። ኣብታ ቁጽሪ 3፣ ምድሪ ይሁዳ ሓዲጉ ናብ ገሊላ ተመልሰ፣ ብሰማርያ ንምሕላፍ ከኣ ናይ ግዲ ኮኖ። ኣብ ጥቓ እታ ያዕቆብ ንዮሴፍ ወዱ ዝሃቦ ምድሪ ዘላ ሲካር ናብ እትበሃል ከተማ ሰማርያ መጸ ይብለና። የሱስ ክርስቶስ ከምዚ ቃል ኣምላኽ ዝነግረና ዘሎ፣ መገዲ እንታይ ገዲፉ እዩ ዝብለና ዘሎ? ምድሪ ይሁዳ ሓዲጉ ናበይ? ናብ ገሊላ ተመልሰ፣ ብሰማርያ ንምሕላፍ ከኣ ናይ ግድን ኮኖ። ሎም መዓልቲ ወይ ድማ ጎይታ የሱስ ክርስቶስ መገዱ ዘቐይሮ ዘሎ ናበይ ንምሕላፍ እዩ እንተኢልና፣ ብሰማርያ ንምሕላፍ እዩ ማለት እዩ። እግዚኣብሔር ይመስገን። ሰማርያ መን እዮም እንድሕር ኢልና ድማ፣ ኣብ መጽሓፍ ቅዱስና እንድሕር ርኢናዮ፣ ኣብ ካልኣይ ነገስት ምዕራፍ 17፣ ምዕራፍ 13፣ ኣብ ኩሉ ሰማርያ ንረኽባ ኢና ማለት እዩ። እግዚኣብሔር ይመስገን። ሰማርያ እንታይ እዮም እንድሕር ኢልና፣ መን እዮም እንድሕር ኢልና፣ እዚኣ ሳምራዊት ሰበይቲ እያ። ሰማርያ ኸኣ እቲ ቦታ ወይ ድማ እቲ ከባቢ እዩ ማለት እዩ። እግዚኣብሔር ይመስገን። ስለዚ እዛ ሰበይቲ እዚኣ ካብ ሳምራውያን ሰበይቲ እያ። ሳምራውያን ከኣኒ እንታይ እዮም እንተኢልና፣ ኣብ ካልኣይ ነገስቲ ክንከይድና ከነንብቦ ኢና። ኣብ ምዕራፍ 17 ኢና ንረኽቦ። እዚኣቶም እንታይ ዝኾኑ እዮም? ብግዜ መጽሓፍ ቅዱስና ከም ዝነግረና፣ እስራኤል ኣብ ክልተ ከም ዝተመቕለ እዩ ዝነግረና። ካብቶም 12 ነገድ ኣብ ክልተ ከም ዝተመቕሉ እዩ ዝነግረና። እቶም 10 ነገድ እስራኤል እዮም፣ እቶም ክልተ ነገድ ከኣ ይሁዳ እዮም ማለት እዩ። እዞም 10 ነገድ እስራኤል ድማ መን ሽሙ ይገዝኦም ከም ዝነበረ፣ ዮሳፋጥ ይገዝኦም ከም ዝነበረ ይነግረና ማለት እዩ መጽሓፍ ቅዱስ። ስለዚ እስራኤል ኣብ ትሕቲ ዮሳፋጥ ወይ ድማ ኣብ ትሕቲ እቶም ነገስታት ኮይና ክትገዝእ ኮላ፣ ኣብ ምድሪ ሰማርያ ኮይኖም እንታይ ይገብሩ ከም ዝነበሩ፣ ይግዝኡ ወይ ድማ ይገዝኡ ከም ዝነበሩ ይነግረና ማለት እዩ። ሰማርያ እንታይ ዓይነት ሰባት እዮም እንተኢልና ድማ፣ ዝተሓዋወሱ ሰባት እዮም። ዝተሓዋወሱ ሰባት እዮም። ምክንያቱ፣ ሃሌሉያ፣ የሱስ ጎይታ እዩ። ናብ ምድሪ ሰማርያ ምኻድ ማለት ሕጂ ናይ ሙሴ ሕጊ ተቐቢሎም ዝነበሩ ዝተሓዋወሱ፣ ኣብኣ ቀስ ኢልና ከነንብባ ኢና። ኣብታ ምዕራፍ 17 ዘላ ካልኣይ ነገስት ከነንብባ ኢና። ዝተሓዋወሱ ህዝቢ፣ ናይ ሙሴ ኸኣ ሕጊ ዝተቐበሉ ሰባት እዮም ነይሮም። ስለዚ ናይ ኣምላኽ ነገር ነይርዎም እዩ። ንምንታይ እንድሕር ኢልና፣ እስኻ ዶ ካብ ኣቦና ያዕቆብ ትዓቢ ኢኻ ኢላ እያ ትሓቶ ዘላ። ሳምራውያን ከኣ መጽሓፍ ቅዱስ ኣብ ሓድሽ ኪዳን ክነግረና ከሎ ካብ ኣህዛብ ወገን ከም ዝኾኑ ኢና ንፈልጥ ማለት እዩ። ስለዚ ኣቦና ያዕቆብ ስለምንታይ ኢላቶ? ንየሱስ ክርስቶስ ከኣ ካብ ይሁዳ፣ ካብ ያዕቆብ ኣቦና ንስኻ እንታይ ትኸውን ዲኻ? ትዓቢ ዲኻ? ኢላ ሕቶ ተቕርበሉ ኣላ ማለት እዩ። እግዚኣብሔር ይመስገን። የሱስ ክርስቶስ ከኣ ኣገዲስዎ ዘሎ ናበይ ሕጂ ኣቕኒዑ ዘሎ? ናብ ሰማርያ እዩ ኣቕኒዑ ዘሎ። ክብሪ ንኣምላኽ ይኹን። እታ ጥቕሲ ከነንብባ እሞ ጽቡቕ ጌርና ሽዑ መብርሂ እንዳሃብናላ ክንከይድ ኢና ማለት እዩ። ናበይ ክንከይድ ኢና? ናብ ካልኣይ ነገስት ምዕራፍ 17 ዘሎ ክንከይድ ኢና። እግዚኣብሔር ይመስገን። የሱስ ጎይታ እዩ። ኩልኹም ምስቲ ቃል ኩኑ እጆኹም። ኣሜን። ሃሌሉያ። ትፈልጥዎ ቃል እየ ክዛረብ፣ ዘይትፈልጥዎ ኣይኮንኩን፣ ግን መንፈስ ቅዱስ ምሳና ስለ ዘሎ ከስተምህረና ድማ እዩ። ኦኬ፣ ክብሪ ንኣምላኽ። ቁጽሪ 1፣ ንኣሃዝ ንጉስ ይሁዳ ኣብ መበል 12 ዓመቱ ሆሴእ ወዲ ኤላ ኣብ ሰማርያ ኣብ ልዕሊ እስራኤል ነገሰ። ኣብ ልዕሊ እስራኤል ኣብ ሰማርያ ነገሰ። እስራኤል መን እዮም ኢልናዮም ኣለና? እቶም 10 ነገድ ናይ እስራኤል ማለት እዩ። ሕጂ እዞም ነገስታት እዚኦም ኣብ ሰማርያ ይነግሱ ኣለዉ ማለት እዩ። እግዚኣብሔር ይመስገን። ስለዚ ሰማርያ ሓንቲ ቦታ ወይ ድማ ሓንቲ ዓዲ ከም ዝኾነት ይነግረና ኣሎ ማለት እዩ። እግዚኣብሔር ይመስገን። ቀጺልና ድማ ኣብቲ ምዕራፍ ቁጽሪ 24 ተንቢብና ድማ፣ እቲ ንጉስ ኣሶር ድማ ካብ ባቢሎን፣ ካብ፣ ሶሪ፣ ተሓዙለይ፣ እንተንቢብኩምለይ ጽቡቕ። ሓግዝኒ ስቢ ሓወይ። ምዚ ኦኪያለ 24። እዋ፣ እዋ፣ ምዕራፍ። እቲ ንጉስ ኣሶር ድማ ካብ ባቢሎንን ካብ ኩታህን ካብ ዓዋን ካብ ሓማትን ሰፋርዋይምን ሰባት ኣምጺኡ ኣብ ክንዲ ደቂ እስራኤል ኣብ ከተማታት ሰማርያ ኣቐመጦም። ንሰማርያ ኸኣ ወረስዋ፣ ኣብ ከተማታታ እውን ተቐመጡ። ቀጽላ። ኮነ ድማ፣ እቲ መጀመርታ ኣብኡ ምስ ተቐመጡ፣ ንእግዚኣብሄር ኣይፈርህዎን። ስለዚ እግዚኣብሄር ኣናብስ ሰደደሎም፣ ንሳቶም ከኣ ገለ ካብኣቶም ቀተሉ። እቲ ንጉስ ኣሶር፣ እዞም ኣግዒዝካ ኣብ ከተማታት ሰማርያ ዘቐመጥካዮም ህዝብታት፣ ስርዓት ኣምላኽ እታ ሃገር ኣይፈልጡን እዮም። ስለዚ ኣናብስ ሰደደሎም። ስርዓት ኣምላኽ እታ ሃገር ምፍላጥ ስለ ዝሰኣኑ ኸኣ፣ እነሆ ይቐትልዎም ኣለዉ፣ ኢሎም ነገርዎ። ኣኽለካ ኣብዚኣ፣ ደሓር ከምኣ እንዳበልና ክንከይድ ኢና። ሕጂ ኣብዚ እንታይ ንርኢ ኣለና? ንጉስ መን እዩ ዝበሃል ኣብዚ ዘሎ? ንጉስ ኣሶር ንእስራኤላውያን ምስ ማረኾም፣ ምስ ተማረኹ፣ ካብቶም ካልኦት ኣህዛብ ኣምጺኡ ኣብ ሰማርያ የቐምጦም ኣሎ። ኣብ ሰማርያ ምስ ኣቐመጦም፣ ብሂል ኣሎ። ከምዚ ኣብ ሓደ ቦታ እንድሕር ከይድካስ ወይ እቲ ቦታ ናይቲ ከባቢ ዝለመዶ ነገር እንተዘይጌርካሲ እንታይ ይኾነካ? ገለ ነገር ይገጥመካ ዝብል ብሂል ኣሎ። ዋላ ስጋዕ ሕጂ ይስዕበና እዩ ከምኡ። ሓደ ገዛ እንድሕር ኣቲኻዮስ ገለ ተኾይኑካስ፣ ዋ፣ እቲ ቅድመይ ዝነበረ ዝቕመጣ ዝነበረሲ ገለ ዶ ለሚዳ ነይራ እታ ክትኸውን እታ ገዛ ወይ ገለ ዶ ገለ ዝበሃል ብሂል ኣሎ። ሕጂ እዞም ሰባት እዚኣቶም ናብዚ እቶም ካብ ሰማርያ ዘይኮኑ ኣብ ሰማርያ ኣምጺኡ ኣብኡ ምስ ኣቐመጦም፣ ኣንበሳ መጺኡ ክበልዖም ከሎ ይርኢ እሞ፣ ሕጂ እንታይ ይብሎም እቲ ንጉስ? እዞም ዘምጻኻዮም ሰባት፣ ሕጂ ንምንታይ እየ እዚ ዝዛረብ ዘለኹ? ዝተደባለቐ ነገር፣ ሰማርያን እቶም ካብ ሰማርያ ወጻእ ዝመጹ ኣብኡ ዝተቐመጡን ዝተሓዋወሰ ነገር ከም ዝኾነ ክነግር ስለ ዝደለኹ እየ። ስለዚ ከምዚ ስለ ዝኾኑ፣ ስለ ዝበልዕዎም ከኣ ኢሎም ምስ ነገሩ፣ እሞ ካብቶም ናይ እስራኤላውያን ካህን ኣምጺእኹም ናይ እግዚኣብሔር ኣምላኽ ክነግርዎም ምእንቲ ኣብኡ ኣቐምጥሎም፣ ኣምጽእሎም ኢሉ ናብኡ ምስ ኣምጽእሎም ከኣ እቲ ናይ እግዚኣብሔር ነገር ኣፍሊጦሞም፣ ግን ከኣ ንእግዚኣብሔር ዘይኮኑ ዝነብሩ ነይሮም፣ ነቲ ከባቢ መሲሎም ከኣ ይነብሩ ነይሮም። ኣተኣታትዮሞ እቲ ንኻልእ ኣምልኾ፣ ንኻልእ ጣኦት እንድሕር ርኢኹሞ፣ ትሕት ኢልና ካብ ምዕራፍ 1፣ ካብ ምዕራፍ እዚ 17 ንታሕቲ ካብ 1 ኣንቢብናዮ ዘለና፣ ኣዝዩ፣ ኣዝዩ ክፉእ ዝኾነ ተግባራት ክገብሩ ከለዉ ኢና ንርኢ። ዝተበላሸወ ነገር፣ ንእግዚኣብሔር ገዲፎም ኣምልኾ ጣኦት፣ እቲ ጣኦት ክንብለኩም ከለና ገሊኦም ደቆም ኣሕሊፎም ክህቡ ከለዉ ንሓዊ፣ ዝተፈላለየ ነገር ንኣስማትነት ክገብሩ ከለዉ፣ ንእግዚኣብሔር ገዲፎም ናይቶም ኣህዛብ፣ ናይቶም ከባቢኦም ዘለዉ ርኽስ ዝኾነ ነገር ክገብሩ ከለዉ፣ እግዚኣብሔር ስጋዕ ዝፍንፍኖም ክኸውን ከሎ፣ ኣሕሊፉ ድማ እግዚኣብሔር ሃቦም ይብለና። ስለዚ ሰማርያን እቶም ካብ ሰማርያ ወጻእ ዝመጹን ተሓዋዊሶም ተደባሊቖም እንታይ ይገብሩ ከም ዝነበሩ፣ ይጓዓዙ ከም ዝነበሩ ይነግረና። ካብቲ ዝገርመኩም፣ ሙሴ ዝሰቐሎ ኣስራዚሲ፣ ነቲ ናይ ሙሴ ዝሰቐሎ ኣስራዚ ተመን ንዕኡ እኳ የምልኽዎ ነይሮም። ዝተባላሸወ ነገር ከም ዝነበረ፣ ብልሽው ዝኾነ ነገር፣ ካብ እግዚኣብሔር ወጻኢ ዝተኣታተወ ነገር ከም ዝነበረ እዩ መጽሓፍ ቅዱስ ዝነግረና ዘሎ ማለት እዩ። ስለዚ ሰማርያ ኣብ ከምዚ ቦታ፣ ሰማርያ እንድሕር መጺና ርኢናያ፣ ኣብ ካልኣይ ነገስት ብምሉኡ እንድሕር ኣንቢብናዮ ንሰማርያ ኣብ ኩሉ ኢና ንረኽባ። ጥሜት ክኸውን ከሎ እቲ ንጉስ ንሪኣ ኢና። እቶም ለምጻማት ከይዶም ካብ ሰማርያ፣ ብዙሕ ነገር ናይ ሰማርያ ነይሩና። ኣብ ሓድሽ ኪዳን ከኣኒ፣ ዋ፣ ሰማርያ ከማን እንታይ ተቐቢላ? ወንጌል ተቐቢላ ኢልና ኣብዚ ክንሪኦ ኢና ከኣ፣ ኣዝዩ ዝኾነ ዘድንቕ ነገር ኢና ንሪኦ። ስለዚ ስለምንታይ እዩ ኢየሱስ ክርስቶስ ናብ ሰማርያ ክኸይድ ኣገዲድዎ፣ ወይ ድማ ነዛ ሳምራዊት ሰበይቲ እዚኣ ክረኽባ ኣገዲድዎ እንተበልና፣ ተልእኾ ናይ ኢየሱስ ክርስቶስ ሓንትን ሓንትን እያ። እንታይ እያ ንሳ ከኣ? ወንጌል ንምብጻሕ እዩ። ግን ዝገብሮ ዘሎ ምስታ ሰበይቲ ግን፣ ዘረባ ምልልስ ኣሎ። መጀመርያ ማይ ኣስትይኒ። ሓደ ዝደኸመ ሰብ፣ ደኺሙ ዝመጸ፣ ብመገዲ ኺድ ዝወዓለ፣ ማይ ኣስትይኒ ኢሉ እንዳሓተታ፣ ክልተ ነገር ኢና ንርኢ። እታ እሳ ትህቦ ማይ ዘጽምእ ማይ እዩ። የሱስ ዝህባ ከኣኒ ዘየጽምእ ማይ እዩ። ክልተ በበይኑ ዓይነት ዝተፈላለየ ነገር እዩ ዝመስል። ማይ ጸሚኤ ሃብኒ እንዳበላስ፣ ኣነ ኸኣ ማይ እንታይ ክበኪ እየ? ማይ ህይወት ደየጽምእ ክህበኪ እየ። ሓደ ዓቢ ሕቶ ክፈጥረላ ናይ ግድን እዩ። ዋ፣ ከማይ ኬርካ ክንዓይ ዘየጽምእ ማይ ክትበኒ? ትልምነኒ እንዲኻ ዘለኻ። እዚ ኸኣ ዓሚቕ እዩ። ኣዝዩ እንታይ ዝኾነ እዩ ማለት፣ ሕጂ፣ ኣብ መጽሓፍ ቅዱስ ያዕቆብ ከም ዝፈሓሮ ወይ ከም ዝኹዓቶ ብግልጺ ኣይነግረናን እዩ። ግን ማሉን ደቁን ደቁ ደቁን እንታይ ዝገብሮ ዝነበረ? ኣቦና ያዕቆብ ዝጥቀመሉ፣ ዝሰትየሉ ዝነበረ፣ ኣኻ ኣቦና ያዕቆብ ኣይትዓብን ኢኻ። ያዕቆብ መን እንተኢልና እስራኤል እዩ። ኣብ መጽሓፍ ቅዱስና እብራውያን ክብል ከሎ ነብርሃም እዩ። እስራኤልን ይሁዳን ክብል ከሎ ኸኣ ካብ እስራኤል ዘሎ ናይ ኢሳቅን ናይ እስራኤል ናይ ያዕቆብን ዘመልክተና ማለት እዩ። እቲ ኣስማት እየ ዝብሎ ዘለኹ። ሕጂ ብይሁዳ ሓሊፉ እንዲ ዝብለና ዘሎ ናብ እስራኤል ክብል ከሎ ወይ ድማ ናብ ሰማርያ ክብል ከሎ ኣብቲ ከባቢ ኩሉ ነገር ዝተቐራረበ ነገር ስለ ዝኾነ እዩ። እግዚኣብሔር ይመስገን። የሱስ ጎይታ እዩ። ንእሽተይ ነገር ክትሕዙኒ ተስፋ ይገብር ኣለኹ። ኩሉ ግዜ እንታይ ኢና ንብል? የሱስ ክርስቶስ ብሰማርያ ሓሊፉ ነዛ ሰበይቲ እዚኣ ኢና ንብል። ግን መን እዮም ሰማርያ? ክድሕኑ ደልይዎም ደሎ መን እዮም? እንታይ ዓይነት ሰባት እዮም? ከመይ ዝበሉ ሰባት እዮም? ኣብ ከመይ ቦታ ዝቕመጡ ሰባት እዮም? ፍርሃት እግዚኣብሔር ነይርዎም ድዩ? ንእግዚኣብሔር እናፈርሕዎ ከሎ ግን ምስቲ ህዝቢ ዝተሓዋወሱ ሰባት፣ ሰባት እቲ ህዝቢ ዝገብሮ፣ እቶም ኣብ ደገ ዘለዉ ዝገብርዎ ዝገብሩ ህዝቢ እዮም ነይሮም። እግዚኣብሔር ከ ኣዝዩ እንታይ ከም ዝገበሮም ነግረና ኣብዚ ብሉይ ኪዳን፣ ከም ዝጸልኦም፣ ከም ዝፈንፈኖም፣ ካብ ሕጉን ካብ ስርዓቱን ስለ ዝወጹ። ኣብኡ ቀስ ኢልኩም ከተንብብዎ ኢኹም። ተግባራት ብጣዕሚ እዩ ዘጸይፈካ፣ እንኮን ንኣምላኽ ንሰብ ከማን የጸይፈካ እዩ። ንኣምላኽ ገዲፎም ናብ ካልእ ኣማልኽቲ ክኸዱ ከለዉ ማለት እዩ። መሰውእ ክሰርሑ ከለዉ ማለት እዩ። እግዚኣብሔር ይመስገን። ሕጂ እዛ ሰበይቲ እዚኣ ትዛረብ ዘላ እንታይ እያ እንተኢልና፣ ገለ ፍልጠት ኣለዋ፣ ገለ ምርዳእ ኣለዋ፣ ገለ ናይ ሙሴ፣ ገለ ናይ እግዚኣብሔር ነገር ቁሩብ ብርሃን ኣለዋ። ተወዳድር ግን ኣላ። ሓደ ስምምዕ የለን ኢላ። ሰማርያን ኣይሁድን፣ ሳምራውያንን ኣይሁድን እንታይ ኣይኮኑን? ኣይሰማምዑን እዮም። ዘይመሰማምዖም ምኽንያት እንታይ እዩ እንተኢልና፣ ሓደ በቲ ከባቢ ክኸውን ይኽእል እዩ፣ ካልኣይ ከዓ በቲ ኣምልኾ ክኸውን ይኽእል እዩ። ብክልተ ነገር ኢና ክንሪኦ። ዘይሰማምዑ ሰባት ብክልተ መገዲ፣ ብሓደ መገዲ እንታይ ክገብሩ ይክእሉን እዮም? ክኸዱ ይክእሉን እዮም፣ ክሓልፉ ይክእሉን እዮም። የሱስ ግን ነቲ ዘየሰማምዕ ነገር እንታይ ይገብር ኣሎ ማለት እዩ? እግዚኣብሔር ይመስገን። በቲ ክሓልፍዎ ዘይግብኦም፣ በቲ ክኸድዎ ዘይግብኦም፣ በቲ ክራኸብዎ ዘይግብኦም መገዲ ግን የሱስ ክርስቶስ ይመጽእ ኣሎ። ንዓኣ ኸዓ የገርም ኣሎ። ንስኻትኩም ኣይሁድ ኢኹም፣ ኣይሁዳውያን ኢኹም። በዚ መገዲ ሰማርያ ክትመጽእ ፈጺሙ ዘይከውን እዩ። ከመይ ጌርካ ንዓይ? ሰበይቲ ስለ ዝኾነ ጥራሕ ኣይኮነን፣ በቲ ዓሌት ዘይራኸቡ ስለ ዝኾኑ። እግዚኣብሔር ይመስገን፣ የሱስ ጎይታ እዩ። ኦኬ፣ ሕጂ እዚ ሒዝና ናብቲ ዝነበርናዮ ክንምለስ ኢና። እቲ ሕቶታት ናይታ ሰበይቲ እናረኣና ኢና ክንከይድ ማለት እዩ። እግዚኣብሔር ይመስገን፣ ሃሌሉያ። ቁሩብ ናብዝን ናብዝን ከብለኩም እየ፣ ምስቲ ቃል መታን ክኸይድ ኢለ እየ። እግዚኣብሔር ይባርኩም። ትዕገሱኒ ኢኹም። ኦኬ፣ ሕጂ እቲ ቀዳማይ ዝሓተተቶ ሕቶ እንታይ እዩ እንድሕር ኢልና፣ ንስኻ ካብ የሱስ ዶ ትዓቢ ኢኻ? ኣነ ኸዓ እንታይ ኢለ ኣለኹ? ካብ ያዕቆብ ይዓቢ። ኣሜን። ካብቲ ያዕቆብ ማለት እግዚኣብሔር ዝመረጾ፣ ያዕቆብ ማለት እግዚኣብሔር ዝሓረዮ፣ ያዕቆብ ማለት ተስፋ ዝኣተወሉ፣ ያዕቆብ ማለት እግዚኣብሔር ኪዳን ዝኣተወሉ ሰብ ስለ ዝኾነ ወይ ድማ ህዝቢ ስለ ዝኾነ፣ ንሳ ኸዓ እንታይ ትብል ኣላ? ካብ መን ዶ ትዓቢ ኢኻ? ካብ ኣቦና ያዕቆብ ንስኻ ዶ ትዓቢ ኢኻ? ተኣማሚና እያ ትዛረብ ዘላ። የሱስ ግን ካብ ያዕቆብ ይዓቢ። ኣሜን። ብድኻም እዩ ዝመጽእ ዘሎ። ከም ሓደ ተራ ሰብ እዩ ዝመጽእ ዘሎ። ማይ ጸሚኣ ስኒ እዩ ዝብላ ዘሎ። ድኻሙ ግን ንዓኣ እዩ። ኣሜን። ጽምኣቱ ግን ንዓኣ እዩ። ናይ ገዛእ ርእሱ ጽምኣት ኣይነበረን። ናይ ገዛእ ርእሱ ድኻም ኣይነበረን። ዝደኸሞ ግን ንዓኣ ደልዩ ኢየሱስ። ዝጸምኦ ግን ንዓኣ ደልዩ ኢየሱስ። ናይ ስጋ ጽምኣት ኣይኮነን። ናይ ነፍሲ ጽምኣት ኣይኮነን። ናይ ህይወት ጉዳይ እዩ። እግዚኣብሔር ይመስገን። ሎም መዓልቲ ኣብዚ ተረኺብና ዘለና፣ ኢየሱስ በየናይ መንገዲ ከም ዝደልየና ከም ዘሎ፣ በየናይ መንገዲ ክራኸበና ከም ዝደልዩ ዘሎ፣ ነፍሲ ወከፍና ነዚ ቃል ኣምላኽ ነስተብህለሉ። የሱስ ኣብዚ ቦታ ኣሎ። ኣሜን። ጎይታ ኣብዚ ቦታ ኣሎ። ቃል ኣምላኽ እንታይ እዩ ዝብለና? እግዚኣብሔር ጎይታ የሱስ ክርስቶስ ምሳና ኣሎ። መንፈስ ኣምላኽ ምሳና ኣሎ። እንደገና ድማ ኣብ ማእኸልና ኣሎ። ምሳና ምዃንን ኣብ ማእኸል ምዃንን ክልተ ነገር እዩ። ምሳኻ ምዃን ደይፍለየካ እዩ። ኣብ ማእኸልካ፣ ኣብ መንጎኻ ማለት ድማ ስርሑ የርእየካ ማለት እዩ። ስራሕ ኣምላኽ ኣብዚ ጉባኤና ይረአ እዩ። ስራሕ ኣምላኽ ኣብ ህይወትና ይረአ እዩ። ዘይረአ ኣምላኽ ኣይኮናን ነምልኽ። ዝረአ ነገር ዝገብር ኣምላኽ፣ ዝጭበጥ ነገር ዝገብር ኣምላኽ፣ ዝድህሰስ ነገር ዝገብር ኣምላኽ፣ እግዚኣብሔር ህያው ዝኾነ ኣምላኽ ኢና ነምልኾ። ኣብ ውሽጥና ዘሎ ኣምላኽ ጥራሕ ዘይኮነ፣ ኣብ ማእኸልና ድማ ዝርከብ ኣምላኽ እዩ። እግዚኣብሔር ይባረኽ። ስለዚ ዝድህሰስ ኣምላኽ፣ ዝረአ ኣምላኽ፣ ዝጭበጥ ኣምላኽ ስለ ዝኾነ፣ ብገለ መንገዲ ጨቢጥኩሞ ክትከዱ ኢኹም። ብገለ መንገዲ ዳህሲስኩሞ ክትከዱ ኢኹም። ብገለ መንገዲ ሒዝኩሞ ክትከዱ ኢኹም። ብገለ መንገዲ ክርከበልኩም እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። እቲ ነምልኾ ኣምላኽ ህያው ኣምላኽ እዩ። ኣምልኾ ጥራሕ ክንህብ ኣይመጻናን። ስግደት ጥራሕ ክንህብ ኣይመጻናን። ቅዳሴ ጥራሕ ክንህብ ኣይመጻናን። እንታይ ደኣ? ንሱ ድማ ግብሪ መልሲ ዝህበና ኣምላኽ እዩ። እግዚኣብሔር ይባረኽ። ኢየሱስ ጎይታ እዩ። ጌጋ ከየንብብ ግብረ ሃዋርያት ከፊተዮ ኣለኹ። ኦኬ። ሕጂ ምዕራፍ 12 እንታይ ኢላቶ ኣላ? ንስኻ ዶ ካብቲ ነዚ ዒላ እዚ ዝሃበና፣ ንሱ እውን ምስ ደቁን ማሉን ካብ ካብኡ ዝሰተየ ኣቦና ያዕቆብ ትዓቢ ኢኻ በለቶ። የሱስ ድማ ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ፣ እቲ ካብቲ ኣነ ዝህቦ ማይ ዝሰቲ ግና ኣነ ዝህቦ ማይ ካብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለኣለም ኣይጸምእን እዩ ኢሉ መለሰላ። ድሕሪ እዚ ነገር እዚ ሓደ ዓቢ ነገር ክመጽእ እዩ ማለት እዩ። ኣብቲ ብሓባር ክትጽውዖ ጸኒሓ፣ ብዛዕባ ያዕቆብ ክትዛረብ ጸኒሓ፣ ሕጂ ግን ብዛዕባ ህይወታ፣ ብዛዕባ ግላዊ ህይወታ የሱስ ክርስቶስ ክዛረባ ከሎ፣ ንሳ ድማ ብዛዕባ ግላዊ ህይወታ ሕቶን መልስን ክኸውን ከሎ ክንርኢ ኢና ማለት እዩ። ሓደ ሓደ ግዜ ናይ ጅምላ ኣምላኽ ነምልኽ ይመስለና እዩ። እግዚኣብሔር ግን ኣብ ግሊ ህይወትና፣ ኣብ ግሊ ህይወትና ዝኣቱ ኣምላኽ እዩ። ኣብ ግሊ ህይወትና ዝኣቱ ኣምላኽ እዩ። እግዚኣብሔር ይመስገን። ኣሜን። እዚ ተዘይከውን ኣምላኽ ኢልና ኣይመምለኽናዮን ነይርና። ኣብ ግሊ ህይወትኪ ሎሚ ክኣቱ እዩ። ኣብ ግሊ ህይወትካ ሎሚ ክኣቱ እዩ። ኣብ ግሊ ህይወትና ሎሚ ክኣቱ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እንታይ ትብሎ ኣላ? እታ ሰበይቲ ኸኣ፣ ቁጽሪ 15 እየ ዘለኹ። እታ ሰበይቲ ኸኣ፣ ጎይታይ፣ ከይጸምእ እሞ ክቐድሕ ድማ ናብዚ ከይወርድሲ፣ ካብቲ ማይ እቲ ሃበኒ በለቶ። የሱስ ከኣ፣ ኪዲ፣ ሰብኣይኪ ጸዊዕኪ ናብዚ ንዒ በላ። እታ ሰበይቲ መሊሳ፣ ሰብኣይ የብለይን በለቶ። የሱስ ከኣ፣ ሰብኣይ የብለይን ብምባልኪ ቅኑዕ ተዛረብኪ በላ። ሕጂ ሓደ ነገር ክኸውን እዩ። እዚ ማይ እዚ እንድሕር ደኣ ክትሰትዪ ኮይንኪ፣ እዚ ማይ እዚ እንድሕር ደኣ ክወሃበኪ ኮይኑ፣ ሓደ ነገር ከኣ ክትገብሪ ኢኺ፣ ሓደ ነገር ከኣ ክሓተኪ እየ። ኪዲ እንታይ ጸውዒ? ሰብኣይኪ ጸውዕዮ። ስቕ ኢሉ ዘይህባ። ስለምንታይ እዚ ይመጽእ? ስለምንታይ እዚ ሕቶ እዚ ይመጽእ? ዘየጽምእ እቲ ኣነ ዝህበኪ እንድዩ ዝብላ ዘሎ። ቅድሕ ኣቢሉ እንኪ ዘይብላ። ሰብኣይ የብለይን። እዚ ምብባልኪ ሓቅኺ። ሓቀኛ ኣምላኽ እዩ። ኣሜን። ኩሉ ዝኽእል ኣምላኽ እዩ ነምልኾ። ኩሉ ዝፈልጥ እዩ ነምልኾ ኣምላኽና። ዘይፈልጦ ኣይኮነን ዝሓታ ዘሎ። ዝፈልጦ ነገር እዩ ዝሓትት። ኩሉ ግዜ ንጎይታ ክንቅበል ከለና ብኣፍና ኢና ተኣሚንና ንየሱስ ተቐቢልናዮ። ጎይታ ምእማንና ይፈቱ እዩ። ክርስትና ህይወት እንዳተኣመንካ ትኸዶ ጉዕዞ እዩ። ኣሜን። እንዳተኣመንካ፣ ንኣምላኽ እንዳተኣመንካዮ፣ ብዘለኻዮ ኩነታት እናተኣመንካዮ ትኸዶ ትጓዓዞ ጉዕዞ እምበር ተሸፋፊኑ ዝኸይድ ነገር የለን። ዝተሸፈነ ነገር ከኣ ፈውሲ ኣይረክብን እዩ። የሱስ ፈዋሲ እንድዩ? የሱስ ዘናኒ እንድዩ? የሱስ ዝድህስስ ኣምላኽ እንድዩ? ስለዚ ሕጂ እንታይ ይብላ ኣሎ? ወ ትኽክል ኣለኺ፣ ሓቅኺ ኣለኺ። ሰብኣይ የብልክን። እዚ ሕጂ ዘሎ ሰብኣይኪ ከማን ናትኪ ኣይኮነን። ግን ከኣ ነይሮምኺ እዮም ሰብኡት። ሓሙሽተ ሰብኡት ነይሮምኺ እዮም። እዛ ሰበይቲ ሾክ ኮይና ማለት እዩ። ዋ፣ ተራ ሰብኣይ ዝመስል ብድኻም፣ ብፀሓይ ሃሪምዎ ገፁ፣ ፀሓይ ዝሃረሞ ሰብ እንታይ እዩ ዝኸውን? ዝፀምለዎ ምሽ? ብድኻም ዝረዘዘ፣ ማይ ፀሚኡ ዝልምና ሰብ ናይ ውሽጣ ነገር ከዓ ክነግራ ከሎ ሓደ ዘገርም ነገር እዩ፣ ሓደ ዘደንቕ ነገር እዩ። ክንደይ መዓልቲ ማይ ክትቀድሕ ተመላሊሳ ኣላ። ክንደይ መዓልቲ ሰባት ኣብኡ ኣጋጢሞማ ኣለዉ። ክንደይ መዓልቲ ኣብ መገዳ ረኺቦማ ኣለዉ ሰባት። ከምዚ ዓይነት ሕቶ፣ ከምዚ ዓይነት ምግጣም ግን ኣጋጢምዋ ኣይፈልጥን። ኔቨር፣ ኣየጋጠማን ከምዚ ነገር እዚ። እዛ መዓልቲ እዚኣ ንዓኣ ፍልይቲ መዓልቲ እያ። እዛ መዓልቲ እዚኣ ንዓኣ ፍልይቲ መዓልቲ እያ። ተደንቕ መዓልቲ እያ። ተደንቕ መዓልቲ እያ ንዓይ በሉ እስከ። ዘደንቕ መዓልቲ እዩ ንዓይ። እዛ መዓልቲ እዚኣ ተደንቕ መዓልቲ እያ ንዓይ። ተገርም መዓልቲ እያ ንዓይ። ምስ እግዚኣብሔር ኣምላኽ፣ ምስ ፈታዊየይ ዝራኸበላ መዓልቲ ዘደንቕ ነገር፣ ምስ ሓሳብ ኣምላኽ ዝጋጠመላ መዓልቲ፣ ምስ ናይ እግዚኣብሔር ምኽሪ ዝጋጠመላ መዓልቲ ተደንቕ መዓልቲ እያ። ክብሪ ንኣምላኽ። ብዛዕባ ያዕቆብ፣ ሕጂ ብዛዕባ ህይወታ። ኣለኹም ዲኹም ምሳይ? ወዝውዝዎ ኢድኩም ከይትታኸሱ። ሃሌሉያ። ቁጽሪ 16፣ የሱስ ከኣ፣ "ኪዲ ሰብኣይኪ ጸዊዕኪ ናብዚ ንዒ" በላ። እታ ሰበይቲ መሊሳ፣ "ሰብኣይ የብለይን" በለቶ። የሱስ ከኣ፣ "ሰብኣይ የብለይን ብምባልኪ ቅኑዕ ተዛረብኪ። ሓሙሽተ ሰብኡት ነይሮምኺ እዮም። እዚ ሕጂ ምሳኺ ዘሎ እውን ኣይሰብኣይክን እዩ። እዝስ ሓቂ ተዛሪብኪ" በላ። እታ ሰበይቲ በለቶ፣ "ጎይታይ፣ ንስኻ ነቢይ ምዃንካ እርኢ ኣለኹ። ኣቦታትና ኣብዚ ኸረን እዚ ሰገዱ፣ ንስኻትኩም ግና እታ ትስገደላ ዝግባእ ስፍራ ኣብ የሩሳሌም እያ ኢኹም እትብሉ" በለቶ። ሕጂ ኸኣ ናበይ መጺኣ? ናብ ኣምልኾ መጺኣ። ናብ ኣምልኾን ናብ ስግደትን ከኣ መጺኣ ሕጂ። ሓደ ነገር ትዝ ይብለኒ ኣሎ። ኣቦታትና ብዛዕባ እንታይ ኢሎምና ነይሮም? ነጊሮምና ነይሮም። ገለ ነገር ናይ ሙሴ ኣለዋ፣ ገለ ነገር ናይ እግዚኣብሔር ነገር ኣለዋ። ኣብ ዝተሓዋወሰ ነገር፣ ኣብ ዝተደባለቐ ነገር ደኣ እያ ትነብር ዘላ እምበር፣ ናይ እግዚኣብሔር ነገር ኣለዋ እዛ ሰብ እዚኣ። ኣብዚ ሕጂ ዘለናዮ ዘመን ዝተሓዋወሰ ነገር፣ ናይ ኣምላኽ፣ ዘይናይ ኣምላኽ፣ ድብልቕልቕ ዝበለ ነገር፣ ሕውስውስ ዝበለ ነገር። ንኣምላኽ ንፈልጦ መስለና፣ ግን ንኣምላኽ ዘየኽብር ከኣ ንገብር። ምስ ኣምላኽ ዘለና ይመስለና፣ ኣምላኽ ዘይብሉ ነገር ከኣ ንገብር። ሰባት ናይ ጎይታ ነገር ክትምስክሩሎም ከለኹ ንኣምላኽ ነገር ዝፈልጥዎ ይመስሎም፣ ዝገብርዎ ነገር ከኣ ካልእ፣ ዝኾንዎ ነገር ከኣ ካልእ፣ ሕውስውስ ዝበለ ነገር። ሕጂ ናብ ኣምልኾ መጺኣ ማለት እዩ። ኣቦታትና ክነግሩና ከለዉ ኣበይ? ኣብዚ ቦታ እዚ፣ ኣብዚ ኸረን እዚ፣ ኣብዚ ቦታ እዚ እዩ ድስገድ። ንስኻትኩም ትብሉ ኸኣ ኣብ የሩሳሌም ኢኹም ትብሉ። ሕጂ ፈጺሙ ኸኣ እንታይ የብልናን? መራኸቢ ኸኣ የብልናን። ሕጂ ብኣምልኾ እንድሕር መጺእና ኸኣ ኣይንራኸብን ኢና። ኣምልኾ ንእግዚኣብሔር ጥራሕ እዩ ዝግባእ። ነቲ ሓቀኛ ኣምላኽ ጥራሕ እዩ ዝግባእ። ካልእ ኣምልኾ ክወስድ ኣይግባእን እዩ። ኣምልኾ ማለት ንልብና ዝሕዞ እንታይ እዩ? ካብ ኣምላኽ ንላዕሊ፣ ካብ ኣምላኽ ወጻኢ፣ ካብ ጎይታ ወጻኢ ልብና ዝሕዞ ነገር እንታይ እዩ? ንመን ኢና ነምልኽ? ገለገለ ሰባት ኣምልኾ ክኾኑና ይኽእሉ እዮም። ገለገለ ትሕዝቶና፣ ገለገለ ናትና ነገር፣ ዝኾነ ነገር ኣምልኾ ክኾነና ይኽእል እዩ። ጎይታ ኸኣ በይኑ ክምለኽ እዩ ዝፈቱ። ንልብና ዝሕዞ ኣይፈቱን እዩ። ናይ ልብና በይኑ ንሱ ክኸውን እዩ ዝደሊ። ኣሜን። ሓቀኛ ኣምልኾ፣ ሓቀኛ ኣምልኾ ጎይታ ይደሊ ካብ ህይወትና ማለት እዩ። ኣምልኾ ማለት ከምዚ ሕጂ ክንዝምሮ ዝጸናሕና ብርግጽ እወ ኣምልኾ እዩ። ኣብ ኣምልኾ ንኣቱ። ኣብ ናብራና ኸኣ ኣምልኾ ይደሊ እዩ ጎይታ። ብግሊ ህይወትና ኣምልኾ ይደሊ እዩ ጎይታ። ኣብ ስራሕና ኣምልኾ ይደሊ እዩ ጎይታ። ኣብ ዘለናዮ ቦታ ኣብ ኩሉ ኣምልኾ ይደሊ እዩ ጎይታ። ኣምልኾ ማለት ኣነ ናይ ኣምላኽ እየ ማለት እዩ። ንኻልእ ኣይግዛእን እየ ማለት፣ ንኻልእ ኣየምልኽን እየ ማለት እዩ። መጽሓፍ ቅዱስና ከም በዓል ዳንኤል ተርኢናዮ፣ ብጀካ ንእግዚኣብሔር ንኻልእ ከምልኹ ስለ ዘይብሎም፣ ነቲ ንተፈላለየ ናይ ጣዖት መገዲ ወይ ድማ ንጣዖት ዝተሰውአ ክህብዎም ከለዉ፣ ምግቢ ከብልዕዎም ከለዉ፣ ኖ፣ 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 ነዚ ፍንፉን ነገር እዚ ንሕና እንታይ ንገብርን ኢና? ኣይንበልዕን ኢና። እዚ ብልዒ እዚ ንኣምላኽ ኣየኽብርን እዩ። ኣብ ስደት እዮም ዘለዉ። ኣብ ቤት መንግስቲ እዮም ዘለዉ። ተመሪጾም እዮም መጺኦም ዘለዉ። ዝተዋህቦም ዘይበልዑ እንታይ ኮይኖም? ኣምላኾም ደኣ በየናይ ክገልጽዎ እሞ? ክግለጽ ኣለዎ እምበር እግዚኣብሔር። ኣሜን። ኣብ ዝኣተናዮ ኣምላኽ ይገለጽ። ብህይወትና ኣምላኽ ይገለጽ። ብናብራና ኣምላኽ ይገለጽ። ብትሕዝቶና ኣምላኽ ይገለጽ። ብኹሉ ነገር ጎይታ ይገለጽ ኣብ ህይወትና። እግዚኣብሔር ይመስገን። ሰቢ ሓወይ ኣብዚኣ ማይ ቅድሓለይ። ኣሎ ኣብዚ ብኬር ኣሎ። ክብሪ ንኣምላኹ። የሱስ ጎይታ እዩ። ሕጂ ትብሎም ኣላ እታ ሰበይቲ በለቶ፣ "ጎይታይ ንስኻ ነቢ ምዃንካ እርኢ ኣለኹ። ነቢ ከም ዝኾንካ።" ባይ ዘ ወይ ኣብቲ ምዕራፍ 17 ቅድሚኡ ዘሎ እግዚኣብሔር ክነግሮም ከሎ ንህዝቢ እስራኤል ብብዙሓት ነቢያት ተዛሪብዎም እዩ። ብብዙሓት ነቢያት መስኪሩሎም እዩ። ምሽ ሕጂ ሓደ ሓደ ግዜ ንሰባት መስኪርናሎም ንብል ኢና። ብዛዕባ መን ዲና ንምስክረሎም? ብዛዕባ ጎይታ እኮ ኢና ንምስክረሎም። መስኪርናሎም፣ መስኪርናሎም ኣብዮምና ንብል ኢና ምሽ? እግዚኣብሔር ከኣ ኣምላኽነቱ፣ ጎይትነቱ ንዕኡ ጥራሕ ክምለኽ ከም ዘለዎ፣ ካብ ግብጺ ከመይ ገይሩ እግዚኣብሔር ከም ዘምጽኦም ብብዙሕ መገዲ፣ ብበዓል ህዝቅኤል፣ ብበዓል ኤልያስ፣ ብብዙሕ መንገዲ ንደቂ እስራኤል እግዚኣብሔር ተዛሪብዎም እዩ። መስኪሩሎም እዩ ብብዙሕ መንገዲ። ኣምላኽነቱ ብብዙሕ መንገዲ፣ ጎይትነቱ ብብዙሕ መንገዲ፣ ጉስነቱ ብብዙሕ መንገዲ ነጊርዎም እዩ። ግን ኣይሰምዕዎን። እዛ ሰብ እዚኣ ሕጂ እንታይ ትብል ኣላ? ነቢ ምዃንካ እንታይ ገብር ኣለኹ? እስከ ንገሩኒ። እፈልጥ ኣለኹ። እንታይ ኮይና? ከመይ ኢላ ሕጂ ከምኡ ኢላቶ? ናይ ውሽጣ ስለ ዝነገራ። ናይ ውሽጣ ስለ ዝነገራ። እግዚኣብሔር ናይ ውሽጢ እዩ ዝነግር። እግዚኣብሔር እታ ትኸደላ መገዲ እዩ ዘርእየካ። እግዚኣብሔር ከዕርየካ እዩ ዝደሊ። እግዚኣብሔር ከጥዕየካ እዩ ዝደሊ። እግዚኣብሔር ከቕንዓካ እዩ ዝደሊ። ኣሜን። ክዛረብ ከሎ እግዚኣብሔርሲ በቃ ከምዚ ክቐጽዓካ ጥራሕ ኣይኮነን፣ ከቕንዓካ እዩ ዝደሊ። ከቕንዕ እዩ ዝመጽእ እግዚኣብሔር እኮ፣ ከቕንዕ እዩ ዝመጽእ እግዚኣብሔር። ኣሜን፣ ሃሌሉያ። ግን ክንደይ ግዜ ተዛሪቦሞስ ኣብዮሞ፣ ኣብዮሞ፣ ተዛሪቦምስ ኣብዮሞ። ሕጂ እዛ ሰብ እዚኣ ኸኣ ብዙሕ ኣብያ ዝሓለፈት ሰበይቲ ክትከውን ትኽእል እያ። ብዙሕ ኣብያ ዝሓለፈት ሰበይቲ ክትከውን ትኽእል እያ። ሕጂ ግን ነቢይ ምዃንካ እርኢ ኣለኹ፣ እፈልጥ ኣለኹ። ኣዘራርባኻ፣ ኩሉ ነገርካ እርኢ ኣለኹ። ካብቶም ነቢያት ሓደ ከይኮንካ ኣይትተርፍን ኢኻ። ኣሜን። የሱስ ጎይታ እዩ። የሱስ በላ፣ 21፣ የሱስ በላ፣ ኣቲ ሰበይቲ፣ ኣብዚ ኸረን እዚ ወይ ኣብ የሩሳሌም ነቦ ዘይትስገደላ ግዜ ከም እትመጽእ እመንኒ። ሕጂ እዚ ትብልዮ ዘለኺ ሓቂ እዩ። ንስኻትኩም ኣብዚ ትሰግዱ፣ እስራኤል ከኣ ኣብቲ ይኸይድ፣ ሓቅኺ ኢኺ። ግን እዚ ክልቲኡ ዘይኮነሉ ግዜ ክመጽእ እዩ። እዚ ክልቲኡ ዘይኮነሉ ግዜ፣ ኣብ የሩሳሌም ኬድካን ኣብዚ ኮይንካን ዘይተምልኸሉን ዘይትሰግደሉን ግዜ ክመጽእ እዩ። እዚ እመንኒ ይብላ ኣሎ። እግዚኣብሔር ይመስገን። ሕጂ ቀስ እንዳበለ ነቲ ናታ ፍልጠት፣ ነቲ ናታ ምርዳእ እንታይ እንዳገበሮ ይኸይድ ኣሎ? እንዳቀየሮ፣ እንዳለወጠ ይኸይድ ኣሎ። ናብ ጎይታ ምጽእ ምስ በልና እኮ ዋላ ሓንቲ ፍልጠት ኣይነበረና። ግን እግዚኣብሔር ብቃሉ እንዳመሃረና፣ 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 እንዳተመሃርና ኣብቲ ትኽክል መገዱ፣ ኣብቲ ትኽክል ሓቂ፣ ኣብቲ ትኽክል መስመር የእትወና። እግዚኣብሔር ይመስገን። ንጎይታ ብግቡእ ክትግዝኦ እንተኾይና፣ ክተምልኾ እንተኾይና፣ ክትስዕቦ እንተኾይና፣ እቲ ፍልጠታ ኩሉ እንታይ ክኸውን ኣለዎ? ክረግፍ ኣለዎ። ሃይማኖታዊ ነገር ኩሉ እንታይ ክኸውን ኣለዎ? ባህላዊ ነገር ኩሉ፣ ልምዳዊ ነገር ኩሉ፣ ከባቢኣ ዝሓዛ ዘበለ ነገር ኩሉ እንታይ ክኸውን ኣለዎ? ክረግፍ ኣለዎ። እዛ መዓልቲ እዚኣ ነዛ ሰበይቲ እዚኣ ፍልይቲ መዓልቲ እያ። ሓድሽ ነገር ዝኾነሉ ነገር፣ ጾራ ተራግፈሉ ነገር፣ ሕቶታታ ኩሉ ተራግፈሉ ነገር፣ ምስቲ ሓቀኛ ኣምላኽ ትራኸበሉ፣ እግዚኣብሔር ይመስገን፣ መዓልቲ ከም ዝኾነት ንርኢ ኣለና። እግዚኣብሔር ይመስገን፣ ስሙ ይባረኽ። ርእይ ኣቢለካ ክምለስ ኢለ ውነይ መሲጥካዮ ምሳኻ ውዒለ። ርእይ ኣቢለካ ክምለስ ኢለ ቀልበይ ወሲድካዮ ምሳኻ ውዒለ። ሃሌሉያ፣ ኣሜን። ኢየሱስ ከምኡ ይማርኸካ እዩ። ዝማርኽ ኣምላኽ እዩ። ኣሜን። ብፍቕሪ ዝማርኽ ኣምላኽ ስለ ዝኾነ፣ ርእይ ኣቢላቶ ክትከይድ ሓሲባ ነይራ፣ ግን ከምኡ ኣይኮነን። እግዚኣብሔር ይመስገን። የሱስ ግን ንልባ እናመሰጦ፣ ልባ እንዳኸፈተትሉ፣ ልባ እንዳሃበቶ፣ እግዚኣብሔር ይመስገን፣ እንዳተገዝአ፣ እቲ ልባ ንዓኣ ንጎይታ እንዳተገዝአ ይኸይድ ኣሎ። እግዚኣብሔር ይመስገን። ሕጂ ኢልዋ፣ የሱስ በላ፣ ኣቲ ሰበይቲ፣ ኣብዚ ኸረን እዚ ወይ ኣብ የሩሳሌም ነቦ ዘይትሰግዱላ ግዜ ከም እትመጽእ እመንኒ። ንስኻትኩም ንዘይትፈልጥዎ ኢኹም እትሰግዱ፣ ንሕና ግን ምድሓን ካብ ኣይሁድ እዩ እሞ ንንፈልጦ ኢና እንሰግድ። ሕጂ ኸኣ ብዛዕባ ፍልጠት መጺኡ። እቲ ምስጋድ ብምስጋዱ ኸኣ ንስኻትኩም ንዘይትፈልጥዎ ኣምላኽ፣ ንዘይተፈልጠ ኣምላኽ። ጳውሎስ ከምኡ ኢሉ ምሽ ሓቀይ? ወንጌል ከበስር ክኸይድ እንከሎ ተረኣየሲ ኩሉሲ ጽሑፋት ተረኣየስ እንታይ እዩ? ዘይተፈልጠ ኣምላኽ፣ ዘይተፈልጠ ኣምላኽ፣ ዘይተፈልጠ ኣምላኽ ምስ ረኣየ፣ ንዑ በሉ እቲ ሓቀኛ ኣምላኽ ከፍልጠኩም ኢሉ ኸኣ እንታይ ገይሩ? ወንጌል ሰቢኹ። ሎሚ ነቲ ሓቀኛ ኣምላኽ ዘደብዝዝ፣ ነቲ ሓቀኛ ኣምላኽ መልክዑ ዘባላሹ ብዙሕ ዘይተፈልጠ ኣማልኽቲ ኣለዉ ኣብ ከተማ። ብዙሕ ዘይተፈልጡ ኣማልኽቲ ኣለዉ ኣብ ከባቢና፣ ኣብ ዘመንና። ንስኻትኩም ዘይተፈልጠ ኣምላኽ ኢኹም እንታይ ትገብሩ? እንታይ እስከ ንገሩኒ እስከ? ተምልኹ። ንሕና ግን ንንፈልጦ ኢና ነምልኽ። ምድሓን ካብ መን እዩ? ምድሓን ካብ መን እዩ? ኣብኡ ኮይነ ንንብቦ ዘለና። ምሳይ ኣለኹም የለኹምን? ምድሓን ካብ መን ኢልዋ የሱስ? ካብ ኣይሁድ። ዓንተወይ እንታይ ነይርና? እስራኤል 10፣ እቶም 10 ነገድ ተሓዋዊሶም እዮም። እቶም ክልተ ነገድ ግን ኣይሁድ ወይ ድማ ይሁዳ፣ የሱስ ክርስቶስ ካብ ይሁዳ ስለ ዝወፅእ፣ እዚኦም ሰባት እዚኦም ወይ ድማ እዞም ነገድ እዚኦም ግን በታ መገዲ ናይ ዳዊት እዮም ዝኸዱ ዘለዉ። ስለዚ ምድሓን ካብ መን እዩ? ካብ ይሁዳ እዩ ይብላ ኣሎ። ስለዚ ትኽክል መገዲ ሒዝና ዘለና፣ ቅንዕቲ መገዲ ሒዝና ዘለና ንሕና ኢና እዩ ዝብላ ዘሎ። ኣሜን። እታ ትኽክል መገዲ፣ እታ ትኽክል ህይወት፣ ሓቀኛ ኣምልኾ መገዲ ሒዝናያ ዘለና፣ ንንፈልጦ ኢና ነምልኽ ንሕና፣ ንንፈልጦ ኢና ንሰግድ ንሕና። ምድሓን ካብ ኣይሁድ እዩ እሞ። ኣሜን። እግዚኣብሔር ይመስገን። ሕጂ ዝርርቦም ኣብ መንጎ መን ኣሎ ማለት እዩ? ኣብ መንጎ ኣምላኽ፣ ብዛዕባ ኣምላኽ እዩ ዘሎ። ሕጂ ኸዓ ክንደይ ጥዕሚ ብዛዕባ ኣምላኽ ክትዘራረብ፣ ዕላልካ፣ ዘረባኻ፣ ቋንቋኻ ብዛዕባ እቲ ሓቀኛ ኣምላኽ፣ ብዛዕባ እዚ ዘይሓልፍ ቃል ክትዘራረብ ክትውዕል ክንደይ ጥዑም እዩ። ስራሓ ኣረሲዕዋ እኮ እዩ። ስራሓ እኮ ኣረሲዓ። ክልተ ግዜ ሰለስተ ግዜ ምተመላለሰት ነይራ ማይ ክትወርድ። ምኽንያቱ እቲ ፊስቶ ክመልእ ተኾይኑ ብሓንቲ ጉዕዞ ኣይትመልእን እያ። በታ ንእሽተይ ዕትሮኣ ክትመልኣ ኣይትኽእልን እያ። ክልተ ሰለስተ ግዜ ኣትሊስት እንታይ ክትገብር ኣለዋ? ተመላሊስታ ማይ ከተምጽእ ኣለዋ። ግን ኩሉ ነገር ኣረሲዕዋ። ምድራዊ ነገር ተረሲዑ ሰማያዊ ነገር ኮይኑ፣ ሰማያት ተኸፊትላ። ኣሜን። ሰማያት ተኸፊቱ። በቃ ሕጂ ናይ ሰማይ ነገር እምበር ናይ ምድራዊ ነገር ኣይኮነን። ኩሉ ነገር ተረሲዑ፣ ግዜኣ ዘሎ፣ ህይወታ ዘሎ፣ ገለ ኩሉ ናይ ሰማይ ጥራሕ ኮይኑ፣ እግዚኣብሔር ይመስገን። ካብ ማይ ጽምኢ ኣምጺኡ፣ ሕጂ ኸዓ ናብ ማይ፣ ናብ ስግደት፣ ናብ ኣምላኽ ፍልጠት፣ ናብ ሓቀኛ ኣምልኾ ነገራታ ኩሉ ኣለዊጥዋ። እግዚኣብሔር ይመስገን። ክብሪ ንኣምላኽ ይኹን። ክንደይ ጥዕም፣ ጥዑም መንፈስ ምሽ? ምስ ጎይታ ምሕላፍ እቲ ግዜ ክጥዕም፣ ምስ ጎይታ ምዃን ክጥዕም፣ ምስኡ ከተዕልል ክጥዕም፣ ምስ መንፈስ ቅዱስ ሕሹኽ ክትብል ክጥዕም። ሃሌሉያ። ንሕና ግና ምድሓን ካብ ኣይሁድ እዩ እሞ ንንፈልጦ ኢና ንሰግድ። ኣምላኽ መንፈስ እዩ። እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግባእ። ሕጂ ኸኣ ኣምላኽ እንታይ እዩ? መንፈስ እዩ። ከምዚ ኣብ ቅድሜኻ ዳጎን ጌርካ፣ ኣብ ቅድሜኻ ጣኦት ጌርካ፣ ኣብ ቅድሜኻ ምስሊ ጌርካ ዝምለኽ ኣምላኽ ኣይኮነን። ኣምላኽ መንፈስ እዩ፣ ብመንፈስ እዩ ዝምለኽ። ጣኦታት እንድዮም ኣብዚሖም። ኣብ ቅድሚኦም ዝገብርዎም ምራኻት እንድዮም ኣብዚሖም። ነቶም ምራኻት፣ ነቶም ጣኦታት ዝስውእሉ እንዲ በዚሑ። ትሪኦ ኣብ ከባቢኣ ኩሉ እኮ ከይድካ ትስውኦ እዩ በዚሑ። ሕጂ ኣምላኽ ግን ከምኡ ኣይኮነን ይብላ ኣሎ። ኣምላኽ መንፈስ እዩ እሞ ብሓቅን ብመንፈስን እዩ ዝምለኽ። ሕጂ ብትኽክል ከኣ ኣብቲ ውሽጢ መንፈሳ ከኣ ይኣቱ ኣሎ። ንኣምላኽ ብኸመይ መንገዲ ከተምልኾ ከም ዘለዋ። ኣምላኽ ብመንፈስ እዩ ዝምለኽ። ኣምላኽ ካብ መንፈስና ብመንፈስ ቅዱስ እዩ ዝምለኽ። ኣምላኽ መንፈስ እዩ። እቶም ዝሰግድሉ ድማ ብሓቅን ብመንፈስን እዮም ዝሰግዱ። እታ ትስገደላ ሰዓት ከኣ ሕጂ እያ። እታ ብዛዕባኡ ዝሰማዕክያ፣ ብዛዕባ ነቢ ምዃንካ፣ ብዛዕባኡ ኣቦታትና ነጊሮምና ነይሮም ዝበልክያ ሰዓት እሳ ሕጂ እያ። ከመይ ዕድለኛ ሰበይቲ እያ። በእዛና ሰሚዓቶ ዝነበረት፣ ብዛንታ ሰሚዓቶ ዝነበረት፣ ብታሪኽ ሰሚዓቶ ዝነበረት፣ ብታሪኽ ኣንቢባቶ ዝነበረት፣ ሕጂ ግን ብዒንታ ትርእዮ ኣላ። እልልታ። ሕጂ ብመንፈስ፣ መንፈሳ ክሕደስ ከሎ፣ ነፍሳ ስጋኣ እንዳተፈወሰ፣ መንፈሳ ከኣ ንኣምላኽ ክሰግድ እንዳተሓደሰ። ብኩሉ ነገር እኳ እያ ቆሲላ ነይራ። ብስጋኣ ድኻም፣ ብነፍሳ ጓሂ፣ ተምልኾ ካልእ ኣምላኽ፣ ዘይረድኣ ኣምላኽ፣ ዘይምልሰላ ኣምላኽ፣ መገዳ ዘይርእያ፣ ትጋገይ ኣለኺ ዘይብላ፣ ኩሉ ትገብሮ ነገር ኩሉ ሕውስውስውስውስ ዝበለ፣ ተስፋ ዘይብሉ ነገር። ሕጂ ግን እቲ ፈውሲ ይመጽእ ኣሎ። ሕጂ ግን እቲ ፈውሲ ይመጽእ ኣሎ። ቅርጺ ከትሕዛ፣ ትኽክል መገዲ ከትሕዛ፣ ትኽክል ህይወት ከትሕዛ፣ ትኽክል ሓቂ ዝኾነ ነገር ከትሕዛ እቲ መንፈስ ይመጽእ ኣሎ። እንዳወረራ፣ እንዳገዛኣ፣ እንዳመለኻ እቲ መንፈስ ይመጽእ ኣሎ። ኣብቲ ትኽክል ሓቂ ጎይታ የእትዋ ኣሎ። Thank you, Holy Spirit. Thank you, Jesus. ብሓቅን ብመንፈስን እዩ ኣምላኽ ዝምለኽ። ብሓቅን ብመንፈስን እዩ እግዚኣብሔር ዝምለኽ። ኣምላኽ መንፈስ እዩ፣ ብሓቂ ብመንፈስ ከኣ እዩ ዝምለኽ። እታ ሰዓት ድማ ሕጂ እያ ይብል ኣሎ። ራይት፣ እታ ትኽክል ዝኾነት ግዜ ረኺብክያ ኣለኺ። እንቋዕ እዛ ግዜ እዚኣ ኣይሓለፈትኪ፣ እንቋዕ እዛ ሰዓት እዚኣ ኣይሓለፈትኪ። እዛ ሕጂ ንማይ ክትወርድላ ኢልኪ ዝመጻእክስ እንቋዕ ኣይሓለፈትኪ። ከምኡ ዶ ትብሉ? ናብ ቤት ኣምላኽ ምጹ ምስ በልኩም ትብርኽ ምስ ኣበልኩም፣ ዋይ እዛ ሰዓት እዚኣስ እንቋዕ ኣይሓለፈትኒ። እታ ዝደሓንኩላ መዓልትስ ከመይ ብርኽቲ መዓልቲ እያ። እዛ መዓልቲ እዚኣስ እንቋዕ ኣይሓለፈትኒ። እታ ንጎይታ ዝፈለጥኩላ መዓልትስ ክንደይ ብርኽቲ መዓልቲ እያ። ንሓደረት ተሐጉሰካ። ትስእ ክትብል ከለኻ ትሕጎስ። ኣብ ውሽጥኻ ሓጎስ እንዳኣተወ፣ ጓሂ ካብኣ እንዳወፀ፣ ሓዘን ካብኣ እንዳወፀ፣ ንብዓት ካብኣ እንዳተደረዘ፣ ናይ መንፈስ ቅዱስ ርስራሴ፣ ናይ መንፈስ ቅዱስ ምብጻሕ፣ ናይ መንፈስ ቅዱስ ምድህሳስ ኣብ ውሽጣ እንዳኣተወ፣ ነገራታ እንዳለወጠ፣ ኣካይዳ እንዳለወጠ፣ ነገራታ ዘረስዕ እንዳመፀ ይመጽእ ኣሎ ሕጂ። ከመይ ትዕግስተኛ ኣምላኽ እዩ ዝነምልኾ ኣምላኽ። ከመይ ጸዋር ኣምላኽ እዩ። ቀስ እንዳበለ ናብቲ ዝርድኣና መገዲ ዘእትወና ጎይታ ስሙ ይባረኽ። ጥዑም ኣምላኽ። ሃሌሉያ። ኣምላኽ መንፈስ እዩ። እቶም ዝሰግዱሉ ድማ ብመንፈስን ብሓቅን ክሰግዱሉ ይግብኦም። ኣቦ ከምዚ ዝበሉ ሰገድቲ እዩ ዝደሊ እሞ፣ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግዱላ ሰዓት ትመጽእ እያ፣ ንሳ ኸኣ ሕጂ እያ። እታ ሰበይቲ ድማ፣ ክርስቶስ ዝብልዎ መሲህ ከም ዝመጽእ እፈልጥ ኣለኹ። ንሱ ምስ መጸ፣ ኩሉ ክነግረና እዩ በለቶ። ኣሃ፣ ክርስቶስ ዝበሃል መሲህ ከም ዝመጽእ ተነጊርና ነይሩ እዩ። ይፈልጥ ነይረ እየ። ንሱ ምስ መጸ ኸኣ ኩሉ ነገር ከፍልጠና እዩ። ሓቂ ዝበለ ክነግረና እዩ፣ ክገልጸልና እዩ። ሕጂ ናብ መን መጺኣ? ናብ ክርስቶስ መጺኣ። ናብ ክርስቶስ መጺኣ። ብርሃን እንዳበርሀ፣ ሓቂ እንዳተገለጸ፣ መንፈሳዊ ዒንታ እንዳተኸፈተ፣ ናበይ ትመጽእ ኣላ ሕጂ? ናብ ክርስቶስ እንዳቐረበት፣ እንዳቐረበት፣ እንዳቐረበት ትመጽእ ኣላ። ኢየሱስ ክርስቶስ ጎይታ እዩ። ሕጂ ሽሙ ፈልያቶ። ብሓባር ዝስገድ ትብል ዝነበረት፣ ኣብቲና ነምልኽ ትብል ዝነበረት፣ ካብ ኣቦና ያዕቆብ ዶ ትብል ዝነበረት፣ ገለመለ ዝነበረ፣ መዓት ገልጠምጠም ዝነበረ፣ ሕጂ ግን ናብ መን ትመጽእ ኣላ? እናጠበቐት ናብ ክርስቶስ። ናብ ክርስቶስ። ናብ ክርስቶስ። ናብ ክርስቶስ። እቲ ግዜ ደኣ ኣይፈለጥክዎን እምበር ነጊሮምና ነይሮም። ንስኻ ነቢ ጥራሕ እውን ኣይኮንካን ሕጂ። ሕጂ እውን ናይ ክርስቶስ ነገር እንታይ ትገብር ኣለኻ? ነቢያት ናይ ውሽጥኻ ተነቢዮምልካ እዮም ዝኸዱ። ኣይኮነን? ከም ዝብለኩም ኣሎ እግዚኣብሔር፣ ከም ዝብለኩም ኣሎ ተጠንቀቑ ኢልዎም እዩ ዝኸይድ ነቢያት። መንነቱ ኣይኮነን። ሕጂ ግን እቲ ትኽክለኛ መንነት ዝኾነ ናይ ኣምላኽ እንዳረኸበቶ ትመጽእ ኣላ። የሱስ ጎይታ እዩ። 26፣ የሱስ ከኣ፣ "ኣነ ዝዛረበኪ ዘለኹ ንሱ እየ" በላ። ውይ! እቲ ትጽበዮ ክርስቶስ፣ እቲ ዝነገርኩ የሱስ ክርስቶስ፣ ንሱ ኣነ እየ። ከመይ ድያ ጌራ? ከመይ ድያ ጌራ? ዓንዲራ፣ ዘሊላ፣ ጎያ። ኣቱም ብሩኻት፣ ከመይ ዓይነት ብርሃን ድዩ በሪሂልና? እልልታ ኣይኮነን፣ የዝልለካ እምበረ፣ የዕንድረካ እምበረ። እስከ ተሲእኹም ንጎይታ ክብሪ ሃብዎ። እስከ ተሲእና ክብሪ ንሃቦ። ዘብክያ ዝነበረ፣ ዘሕዝና ዝነበረ፣ ኩሉ ነገር እኮ እዩ ሕጂ በቃ ምዕንዳር እኮ እዩ ኮይኑ፣ ምዝላል እኮ እዩ ኮይኑ። እቲ ትሰምዖ ዝነበረት ብኣካል ስለ ዝረኸበቶ፣ ሕጂ ክትጎይ ኣለዋ እምበር ክትነግር፣ ክትጎይ ኣለዋ እምበር ክትምስክር፣ ክትጎይ ኣለዋ እምበር ሓቂ ክትነግር፣ ክትጎይ ኣለዋ እምበር እቲ ብርሃን ክትነግር። ተባረኹ፣ ኮፍ በሉ፣ ኣይወዳእናን። መንፈስ ቅዱስ ንውሽጥና ከምዚ ክሓቁን ኣለዎ። ኣሜን። ክሕቆን ኣለዎ እቲ ውሽጥና። የሱስ ጎይታ እዩ። የሱስ ከኣ፣ "ኣነ ዝዛረበኪ ዘለኹ ንሱ እየ" በላ። ሽዑ እቶም ደቂ መዛሙርቱ መጹ፣ ምስ ሰበይቲ ምዝርራቡ እውን ተገረሙ። ግናኸ ሓደ እኳ፣ "እንታይ ትደሊ?" ወይስ፣ "ንምንታይ ምስኣ ትዛረብ ኣለኻ?" ዝበሎም የልቦን። እታ ሰበይቲ ኸኣ ዕትሮኣ ሓዲጋ ናብ ከተማ ኣተወት፣ ነቶም ሰብ እውን፣ "ዝገበርክዎ ዘበለ ዝነገረኒ ሰብኣይ ንዑ ረኣዩ፣ እንድዒ ክርስቶስ ኮን ይኸውን?" በለቶም። ካብ ከተማ ወጺኦም ናብኡ መጹ። ደቂ መዛሙርቲ የሱስ ክርስቶስ ከምቲ ክንጅምሮ ከለና ምግቢ ክዕድጉ ንከተማ እዮም ከይዶም ዘለዉ። ኣብ ውሽጢ እሶም ከይዶም ስጋዕ ዝመጹ ከኣ ዓብዪ ስራሕ ኣምላኽ ከኣ እንታይ ኮይኑ ኣሎ? ተሰሪሑ ኣሎ። የሱስ ጠምዩ ኣሎ፣ ደኺሙ ኣሎ፣ ምግቢ ከምጽእ ከይዶም ኣለዉ። የሱስ ግን እቲ ናይ ሓቀኛ ዝኾነ ምግቡ ረኺቡ። ሰማርያ ክትድሕን። እታ ሕንፍሽፍሽ ዝበለት ሰማርያ፣ እታ ሕውስውስ ዝበለት ሰማርያ፣ እታ ብጣኦትን ብገለመለተትን መልክዓ ዝተደባለቐ፣ መልክዓ ዝደወነ ሰማርያ፣ ሕጂ ክርስቶስ ብርሃን ክበርሃላ እዛ ሰበይቲ እዚኣ ተረኺባ። ኣሜን። እንተመጹ ብባህሎም፣ ናይ ባህሊ ልምዲ፣ ናይ ስርዓት ልምዲ፣ ናይ ሕጊ ልምዲ ከኣ ስለ ዘሎ፣ ምስ ሰበይቲ ይዘራረብ ኣሎ ኢሎም ብልቦም እንታይ ይኾኑ ኣለዉ? የሱስ ስለ ዝኾነ እዩ እምበር፣ ካልእ ተድኸውን እንታይ ምገበሮም? ጨፍጨፍዎ ነይሮም ብእምኒ ገይሮም። ትሕገዎም እንዲ ድብል ጭፍጭፍ መበልዎ ነይሮም። ግን የሱስ ስለ ዝኾነ ብልቦም እንታይ ኮይኖም? ስቕ ኢሎም። እሳ ግን ዕትሮኣ ደርብያ፣ ጾራ ደርብያ፣ ሕቶኣ ደርብያ፣ ሓጢኣታ ደርብያ፣ ነገራ ኩሉ ደርብያ፣ ከም ብተይ ዓንዲራ። ኣምላኽ ብመንፈስ እዩ ዝምለኽ። ኣምላኽ ብመንፈስ ሓቂ እዩ ዝምለኽ። እቶም ዘምልኽዎን ዝሰግዱሉን ከኣ ብሓቅን ብመንፈስን እዮም ዝሰግዱ። ኣብ ምሳሌ 20:27 እስከ ነንብባ። ከምዚ ትብል ቃል ኣላ። ሃሌሉያ። ምሳሌ ቀልጢፍኩም እንድሕር ረኺብኩማ ኣንብቡለይ። ኣረ 20:27። መብራህቲ እግዚኣብሔር መንፈስ ሰብ እዩ፣ ንሱ ንብዘሎ ውሻጠ ልቢ ይምርምሮ። ኣሜን። ቀጽላ ኣላታ ምስኣኩ። ምሕረትን ሓቅን ንንጉስ ይሕልዎ፣ ንሱ ብምሕረት ንዙፋኑ የጽንዖ። ኦኬ። ምሳሌ 20፣ ያ። ንውሻጠይ ይምርምሮ ኢላ ምሽ? ረኢኹም ሕጂ። እታ ደስ ዘብለካ ነገር ረኢኹም ሕጂ። መንፈስናን መንፈስ ኣምላኽን እዩ ዝራኸብ። ኣሜን። እንታይ ኢሉ ኣሎ? መብራህቲ እግዚኣብሔር ሲ መንፈስ ሰብ እዩ። ንሱ ንብዘሎ ውሻጠ ልቢ ይምርምሮ። ናይ እግዚኣብሔር መብራህቲ ሲ እቲ መንፈስ ሰብ እዩ ይብል ኣሎ። ሕጂ ኣምላኽ መንፈስ እዩ። እቶም ዝሰግዱሉ ድማ ብሓቅን ብመንፈስን ይሰግዱሉ። እግዚኣብሔር መንፈስ እዩ። ክንሰግድ ከለና ንኣምላኽ ድማ ብመንፈስና ኢና ንሰግደሉ። ብሓቅን ብመንፈስን ማለት ብመንፈስ ኢና ንኣምላኽ እንታይ ንገብሮ? ስጋ ድኹም እዩ፣ መንፈስከ ተዳልዩ ኣሎ ይብለና። ስጋ ምድራዊ ነገር እዩ ዝሓስብ። ስጋ ናይዚ ዝረአ ነገር እዩ ዝሓስብ፣ ዝርኢ። መንፈስ ግን ሓለፍ ዝበለ እዩ። ኣምላኽ ዝደልየና ድማ ብመንፈስና ንኣምላኽ እንታይ ክንገብሮ እዩ ዝደሊ? ከነምልኾ፣ ክንሰግደሉ እዩ ዝደሊ። ስለዚ መብራህቲ እዩ፣ ሽምዓ እዩ። እዚኣ ጸልማት ተትኸውን ነይራ እሞ ኣብዚኣ ሽምዓ እንተ ንገብር ነይርና፣ ካብ ርሑቕ ነታ ብርሃን እንዳረኣናዮ ኢና ንመጽእ። ጸልማት ተትኸውን ነይራ፣ ነታ ሽምዓ እንዳረኣና እንታይ ምገበርና? ምመጻና። ብርሃን ክርስቶስ እዩ። ንህይወትና ብርሃን ዝሃበ የሱስ ክርስቶስ እዩ። እግዚኣብሔር ይመስገን። ስለዚ ብመንፈስና ንኣምላኽ ክንሰግድ ይግብኣና እዩ። መብራህቲ ናይ እግዚኣብሔር ሲ መንፈስ ሰብ እዩ። ብኣኻ እዩ ዝዓዪ፣ ብኣኺ እዩ ዝሰርሕ፣ ብኣይ እዩ ዝዓዪ ማለት እኮ እዩ። ነቲ ብርሃን ተብርሆስ ንስኻ ኢኻ። ብርሃን ምስ በርሃላ እንታይ ድያ ኮይና? ከይዳ እኮ እያ፣ መንፈሳ እኮ እዩ ጥዕዩ። ናይ መንፈሳዊ ነገር ክትዓዪ እኮ እያ ከይዳ። ኣምላኽ ብመንፈስ እዩ ዝስገድን ዝምለኽን ምስ በላ፣ እቶም ዝሰግዱሉ ከዓ ብሓቅን ብመንፈስን እዩ ምስ በላ፣ እሞ እምበኣር ከምዚ እንድሕር ኮይኑ፣ ብመንፈሳዊ ነገር እንድሕር ኮይኑ፣ ኣብቲ መንፈሳዊ ዓለም ክርስቶስ ዝበሃል ክመጽእ እዩ፣ መንፈሳዊ ዓለም ነገር ዘፍልጠና። ሞቲ ድዛረበኪ ደለኹ ንሱ እየ። ሕጂ መንፈሳን መንፈስ ኣምላኽ እንታይ ኮይኑ? ተራኺቡ። ስለዚ ጎያ። ናይ ስጋ ጥራሕ እኮ እዩ ጸኒሑ ነይሩ። ናይ ኣምልኾ ጥራሕ፣ ናይ ደገ ጥራሕ እኮ እዩ ጸኒሑ። ኣቦና ያዕቆብ። የሱስ ከኣ እብሎ ኣቦ ከም ዝድበሉ እዮም ሰገድቲ ይፈልጥ። ኣቦ ከኣ እብል ኣሎ የሱስ። ኣሜን። ሕጂ ትኽክል ሓቂ ዝኾነ መንፈሳዊ ነገር ኣብ ህይወታ ይፍጸም ኣሎ። መንፈሳ ምስ መንፈስ ኣምላኽ እንታይ ይኸውን ኣሎ? ይራኸብ ኣሎ። ከምኡ ድዩ ዝብለና መጽሓፍ ቅዱስና? ጎይታ ክንቅበል ከለና ከምኡ ኢሎም ዶ ኣይኮኑን ጎይታ ኣቐቢሎምና? ኣይኮነን ድዩ? ያ? ዳግም ተወሊድና ዘለናስ ብመንፈስና ዶ ኣይኮንናን ዳግም ተወሊድና ዘለና? እሱ እንዲቲ ሓቂ፣ እግዚኣብሔር ይመስገን። ስለዚ መንፈሳዊ ነገር ምስ መንፈሳዊ ነገር እናሰማማዕና ከኣ ይብለና ቃል ኣምላኽ። እስከ ኣነሲ በሉ፣ መብራህቲ እግዚኣብሔር እየ። ኣነስ መብራህቲ እግዚኣብሔር እየ። ብርሃን ዓለም ኢኹም እኮ ኢሉና እዩ ቃል ኣምላኽ። ካብ ዘለናዮ እሞ ንተስእ። ሎመዓልቲ ኩሉ ነገር እንዳረገፈ ክረግፍ እዩ። ዝኸብደኩም ነገር ተልዩኩም ኣሕዋት ዝጽለየልኩም ናብዚ ክትመጹ ኢኹም። ካብዛ ሰበይቲ እዚኣ ንላዕሊ ቀረባ ዝኾነ ኣምላኽ ኣለና። እግዚኣብሔር ይመስገን። ክንጽሊ ኢና ተሰማሚዕና፣ ኣእዳውና ክነልዕል ኢና፣ ኩልና ክንጽሊ ኢና። ስም እግዚኣብሔር ኣምላኽ ዝተመስገነ ዝተባረኸ ይኹን።